ማጨሎ ኣዋ። ስነ ጥበበኛ ራሄል ሃይለ፣ ዮርካቤል ብርሃነ፣ ኣቢጋይል ዮሃንስ። ሕራይ ስነ ጥበበኛ ተዋሳኢት ውልዶ መንእሰይ ንያት ኣፈወርቂ፣ እንቋዕ ናብ ምዛም ተኸታታሊት ፊልም ማጨሎ ከምኡ ድማ ናብ ማጨሎ ኣዋርድ እንቋዕ ኣብቅዓና። ኣሜን፣ እንቋዕ ኣብቅዓና ሰሚር ሓወይ። ቴንክ ዩ ሰሚር ሓወይ፣ ንኹላትና እንቋዕ ኣብቅዓና። ብሰላም ጀሚራ ብሰላም ምዝዛማ ኣነ ብጣዕሚ እየ ሕጉስቲ። እሞ ኸዓ ንኽንድዚ ዝኣክል ክፋላት ብሓንሳብ ኮንካ ክትጓዓዝ ብዙሕ ዓመታት ብጣዕሚ እዩ ከቢድ ኣብዚ ስራሕ እዚ ማለት እዩ። ከምዚ ኢልና ብሰላም ወዲእና ብሓጎስ ወዲእና ምዝዛማ ብጣዕሚ እየ ተሓጒሰ ዘለኹ ኣነ። ቴንክ ዩ። መጀመርያ ክብረት ሃበለይ። ድሓር ከዓ ንኩላትና ማጨሎ እንቋዕ ሓጎሰና። ክብረት ሃብኩም ኩላትኩም። ኣሜን። ንኩላትና እንቋዕ ኣብፅሓና። ነዚ ሽልማት ማጨሎ ኣዋርድ ኣሎ ምስ ተባህለ እሞ ድማ ነብስኺ ካብተን ሕፁያት ኮይና ምስ ረኣኽያ እንታይ ተሰሚዐኪ ዮርኪ? እዋይ ሰሚረይ፣ ሓጎሰይ እኮ ክቆፃፀሮ ኣይከኣልኩን፣ ማራ ተሓጒሰ ኣለኹ። እዋ ብጣዕሚ ተሓጒሰ። ምክንያቱስ ማጨሎ ቀለልቲ ተዋሳእቲ ኣይኮኑን ዘለዋ፣ ከምቲ ኩላትና ንፈልጦ ካብ ብሉፃት ምስተን ብሉፃት ክትበሃልካስ ማራ ተሓጒሰ በቃ። ብጣዕሚ ተሓጒሰ። እዋይ ሰሚር ሓወይ፣ ብዓቢኡ እዚ ኣዋርድ እሞ እንቋዕ ተጀመረ። ፅቡቕ ተሰሚዕኒ በቃ፣ ደስ ዘብል እዩ። ዋው፣ ኣነ ብጣዕሚ ተሓጒሰ ሓቂ ዘረባ። ከምዚ ኣይትፅበዮን ኢኻ ግን ኩሉ ናይ ኣምላኽ ባይዞይ ተሓጒሰ፣ ብጣዕሚ ተሓጒሰ፣ ኣዝየ ሕጉስቲ። ምስተን ወላ ዝኾነ ይኹን ኣብ ባይታ እንድዩ ድፈርደካ እቲ ናትካ ብቕዓት፣ ግን እቲ ሕፁይ ኮይንካ ምፅናሕካ እውን ካብቶም ምሳኻ ደለዉ ተዋሰእቲ ኣዝየ ሕጉስቲ ማለት እዩ። ከም ጀማሪት ማለት ንእሽተይ እንድያ ኣነ ሕጂ እንደ ጅምር ዘለኹ፣ ግን ኣብ መጀመርታ ግዜኻ ክሳብ ክንድዚ ክትበፅሕ ከለኻ ኣዝየ ሕጉስቲ ማለት እዩ። ማለት ሲ ካብ ኩሉ ካብ ነንሕድሕድ ይበላለፅ እንዲ ደለዉ ተዋሳኢ ማለት ኩላቶም ከምቲ ዝረኣኸዮ ማለት እዩ። ሕጂ ካብኦም ፍለይ ኣቢሎም ከምዚ ተሓፂኺ ኣለኺ ክብሉኻ ከለዉስ ብጣዕሚ ኢኻ ትሕጎስ። ማራ ሓበን ተሰሚዕኒ ማለት እዩ። ሕራይ ራሄል፣ ቅድሚኽን ዝተዋስኣ ምኩራት ተዋሳእቲ ኣለዋ፣ በብናቱ ደረጃ እዩ ኣብዚ ተሓፂኽን ዘለኽን። ስለዚ ንስኺ ድማ ሓንቲ ካብተን ትስፉዋት መንእሰያት መን ትዕወት ኣብ ዝብል ሓንቲ ካብኣተን ተረቂሕኪ ኣለኺ። ስለዚ ክዕወት እየ ዶ ትብሊ? ሰሚረይ ተራ ክዕወት እየ ዝብል ኣነ ደኣ። እዋይ እንዴ፣ እዚኣ ብቕዓትና እያ ትፈርደና። እዋ ሓቂ ሓይሽ መጀመርያ ከምዚ ዓይነት ኣዋርድ ከም ደሎ ገለ ኣይፈለጥናን። ብዓቕምና በቲ ደለና ፅዒርና፣ ብዙሕ ተብተብ ነይሩ ገለ ከምኡ ኢና ሰሪሕና። ሕጂ ኣነ ንክስቶ ቅድማዮ ንክስቶ ቅድማዮ ኣይብልኒ፣ ግን ኣይ ሆፕ ኣነ ከዓ ክዕወት እየ ይብል። ይግባእ እዩ ያ። እወ። እሱ ባይታ እዩ ድፈርደና። ኣነ ሕጂ ክዕወት እየ ናይ ዝበልኩ ወይ ኣይዕወትን ናይ ዝበለ ዘይኮነ ብቕዓትና ኩላትና ብብቕዓትና እንድዩ ድፈርደና። ኣነ ክዕወት እየ፣ ክዕወት ደስ ዝብለኒ ከም ዮርካቤል ማለት እዩ። ተዘይተዓወትኩ ከዓ እተን ምሳቶይ ተተዓዊተን ከዓ ኣነ ከም ዝተዓወትኩ እየ ድሓስቦ። ኣዝየ ሕጉስቲ ማለት እዩ። ክዕውታ ይብል ይኽእል ማለት እዩ። ማለት በቲ ርእይቶታት ናይ ሰባት ኢኻ ትመዝኖ ማለት እዩ። በቲ ርእይቶ ናይ ሰባት ብጣዕሚ እዩ ፅቡቕ ነይሩ። ናተይ ናይ ገረይን ዝነበረ ብጣዕሚ በቃ ብዝሓለፍናዮ መገዲ ገለ ዋእ እንታይ ደኣ ከምዚ ድዩ ደኣ ማዕረ ከምዚ ድዩ ይብልሲ ነይረ። ሕጂ በቲ ናይ ህዝቢ ርእይቶታት ገለ ተኮይኑ በቲ ዝህቡና ርእይቶታት ተነይሩ፣ ማለት እንድዒ ፅቡቕ ነይራ ቤቱ ማለት እዩ። ከምዚ ኣነ ከምዚ ገይረ ከምዚ ገይረ ፅዒረላ ገለ ክብለካ ኣይክእልን እየ። ከምቲ ዝበልኩኻ ናይ ዳይሬክተርን ናይ ደራስን ሓይሊ እዩ ነይሩ። ከምዚ ግበርዮ ከምዚ ድብልዮ እንዳተባሃልካ ዝስራሕ ነበረ እዩ። ስለዚ በቲ ናይ ህዝቢ ክሪኦ ከለኹ ግን ዋእ ማዕረ ክንድዚ ደኣ ናይ ቤቱ ስራሕ ይብል ነይረ። ብከምኡ እንተኮይኑ እሰይ ፅቡቕ ሰሚረይ ማዓረይ። እወ ኣነ ከምዚ ደኺመላ እየ፣ ፅዒረላ እየ። እወ ግድን ግድን። እወ ብርግፅ ኣነ ከምኡ እብል፣ ክዕውታ ይኽእል ይብል። ምክንያቱ ባና ከምዚ ምሻሎ ደጋዊ ፅባቐ ዘይትግደስ፣ ኣብ ትሑት ስድራ ቤት ዝዓበየት ኮይና ክብለካስ ከምዚ ብውሽጣዊ ፅባቐ ጥራይ ትናበር፣ ማዕርነት ናይ ደቂ ኣንስትዮ ትከላኸል፣ ኣብቲ ንሪኦ ነበርና ዋላ ኣብቲ ናይ ማጨሎ ሲናት ማለት እዩ። ብደቂ ኣንስትዮ ትካታዕ፣ በቲ ዘለዋ ነገር ትኾርዕ፣ ንገዝኣ ከምዚ ምሽ ኣለካ፣ እንታይ ሒዛ ኣቱ ወይ ነደይሲ ነታ ወላዲት ኣብቲ ዝነበረት እንታይ ዝበሃልሲ ብኸመይ የሐጉሳ ኢላ ትሓስብ ዝነበረት ብዙሕ ፅቡቕ ነገራት ዘለዋ ካራክተር እያ። ከም ካራክተር ማለት እዩ። ኣዝያ ድማ ሰብ ድማኒ ኣይ ቲንክ ብዙሕ ተቐባልነት ዝረኸበት እያ። ከም ባናሲ ሰብሲ ከም ኣብ ማጨሎስ ከምዚ ምሽ ማራ ጽቡቕ ተቐባልነት ድሮ ዝረኸቦ ሰብ እየ። ሓንሳብ ገሊኡ ከምኡ መስለካ ናይ ብሓቂ ህይወቱ ሓንሳብ ኣብ መንገዲ ረኺቡ ከምዚ ምሽ ማራ በቃ ጽቡቕ ካራክተር ብምንባራ ብሰብ ተቐባልነት ብምርካባ ኤንድ ኣተሓሳስባ ናይታ ካራክተር ኩሉ ነገራ ኣዝያ ተራርን ጽቡቕ መንገድን ሒዛ ትጓዓዝ ዝነበረት መሃሪት ብምዃና ኣይትሕፍረኒ እያ ብል ባና ንዓይ ትሕፍርተኒ እያ ድብል። ዋይ ሓቂ ሓይሽ ካብ ኩሉ ሰብ ገለ በሊፀ ኣይኮንኩን ክዕወት እየ ገለ ኢለካ። ዋላ እተን ምሳይ ዘለዋ ተተዓዊተን ኣነ ሕጉስቲ እየ። ኣነ ተዓዊተ ማለት ንያት ተዓዊታ ኣላ ማለት እዩ። ኣነ ተዓዊተ ማለት ኣቢጉ ተዓዊታ ኣላ ማለት እዩ። ብሓፈሻ ክወዳደር ኢለ ኣይኮንኩን እንድየ ሰሪሐያ። ኣብ ውድድር ካብ ዘሎ፣ ኣብ ውድድር ካብ ኣተና ግን እዋ ክዕወት እየ። ኣብዘን ምሳኺ ተሓጽየን ዘለዋ ትስፉዋት መንእሰያት ተዋሳእቲ ክዕወት እየ ዝብል መንፈስ እዩ ዘለኪ። ምናልባት ንስኺ እንተዘይተዓዊትኪ ወይ ነብስኺ ኣውጺኺ እስከ መን ክትዕወት እያ ዝብል ግምት ኣለኪ? እዋይ። ሰሚረይ ነጊረካ እኮ ወላ ሓንቲ ጸገም የብሉን። ኣነ እንድሕር ዘይተዓወትኩ ንያት ተተዓዊታ ብጣዕሚ እየ ድሕጎስ ኢለካ። ካልኦት እውን ከምኡ። ውይ። ውይ። ወይ ክርስቶስ ተስግኣኒ እያ። ኣዋ። እዋይ እንድዒ፣ ሰሚረይ ሕጂ ክነግረካ ዋላ ኖ ኣብዚ ካብተን ዝሰራሕኮን ስራሓት ከማንስ ከምዚ ክወዳደር ኢለ ሰሪሐ ይፈልጥን እየ። ከምዚ ኖ እዚኣስ ገለ እንዳበልኩ ገለ፣ ንያት ከመይ ኣላ ከመይ ነይራ እዩ ደገድሰኒ። ሕጂ እውን እንተኾነ። ንያት ኣፈወርቂ ንንያት ምሃብኳ ብኹሉ ነገራ ስለ ዝግባኣ ማለት እዩ። እወ እንታይ ይመስለካ ኣብ ማጨሎ ሕጂ ኩሎም ሓያላት እዮም። ኩስቶ ንኩስቶ ተስጋያ ክብል ኣነ ኣይክእልን እየ። ምክንያቱ ምናልባት ዝተዋሃብናዮ ካራክተር ገሊኡ ሓይሊ ደለዎ ክኸውን ይኽእል፣ ገሊኡ እውን ሓይሊ ደይብሉ ክኸውን ይኽእል። ሕጂ ኣቢጌል ኣብዚ ሓይሊ ደይብሉ ካራክተር ሒዛ መፅያ ሜቢ ከምዚ ምሽ፣ ንሱ ደይ ተጠማቲ ካራክተር ክኸውን ይኽእል እዩ። ኣብ ካልእ ግን ቶፕ ዝኾነ ካራክተር ሒዛ መፅያ ከዓ ኣዝዩ ዝጥመት ላዕሊ እውን ክትሰርሕ ትኽእል እያ። ሕጂ ክስቶ ከምዚኡ ክስቶ ከምዚኣ ክብል እፅግመኒ፣ ምክንያቱ ሓይሎም ኣብ ካልእ ስራሕ ፈልጦ እየ ጥዑይ ገይረ። ግን እዋ እንድዒ ባዕላ እያ ተኣትዋ። ጽቡቅ። ንሓንስ ሓቢርና ኢና ንሪኦ ሰሚረይ። ካብ ሓተትካኒ ደስጋኣኒ የብለይን። ነታ ናይ ዝሓለፈት ንያት እንዳረኣኹ እየ ድወዳደር። ከምኡ እንተኾይኑ ደስጋኣኒ ሰብ የብለይን። ሓቂ ዘረባ ኩለን ንፉዓት እየን። እተን ኣብቲ ናተይ ምሳይ ኣትየን ዘለዋ ኣርባዕተ እየን ማለት እዩ። ብጣዕሚ ንፉዓት ኣክተራት እየን። ብዝያዳ ግን እቲ ናታ ካራክተር ድስሕበኒ ኣብቲ ኣወሳስኣ ገለ ገለ ግን ንያት ምበልኩ ኣነ ማለት እዩ። ኣድያም ዝብል ካራክተር ምስ ተዋህበኪ ብደራሲ ይኹን ብዳይሬክተር ከመይ ተቐቢልክዮ? እቲ ካራክተር ፈቲኽዮ ዶ? ክትመስልዮ ኢኺ ፈቲንኪ ዶ? እወ ብጣዕሚ እየ ፈትየያ። እታ ባና ትብል ካራክተር ሲ ብጣዕሚ ሓያል ካራክተር እያ ነይራ ክብለካስ፣ ከምዚ ድኻ ስለ ዝኾነት ብዙሕ ነገር ኣየድልያን እዩ፣ ሜክኣፓት ኣይትገብርን እያ፣ ገለ መለ ገለ ኩሉ ነገር ማለት እዩ። ኣብ ክዳውንታ፣ ኣብ ገጸ ባህርያ ገለ መለ ኣዝያ ተራር ጓል ገለ ምንባራ ኣነ ከም ካስት እወ ምበልኩ ማለት ስንደይ ብጣዕሚ ክስታይ ጽብቕቲ ካስት እያ ንዓይ። ኣነ ኣዝየ ሕጉስቲ። ምክንያቱ ከምቲ ኣዱ ገርሂኣ ዋዒ እዩ ደለዋ። ከምዚ ምሽ ከይፈለጠት እያ ንመሓዛኣስ ካብ ሓልዮት ዝተበገሰ እያ ናብ ከምኡ ኩነታት ትእትዋ። ደሓር ኣብ መንጎ ቁሩብ ቂር ኢላሃኒ ነይራ ናይ መሓዛኣስ ገለ ኢለ ነይረ። ደሓር ግን ብጣዕሚ እየ ፈትየያ። ምክንያቱ ካብ እቲ ንዓይ ከዘክረኒ ይኽእል እዩ ድብሎ ካራክተር ከም ኣቢጋይል ማለት እዩ። ከምኡ እዩ። ውዑይ ክኸውን ድዩ ገለ ክኸውን ድዩ ገለ ብኸምኡ ሽዑ ማራ ፈትየ ደስ ኢሉኒ ተቐቢለዮ ንደብሽ። ኣዱ ኸዓ ከም ካራክተር ጥዕምቲ ካራክተር እያ። ደስ እያ ትብለኒ ናይ ብሓቂ። ብደራሲ ድዩ ዋላ ብዳይሬክተር ምስ ተዓደልኪ ነዛ ስክሪፕት ሰምሃር ዝብል ገጸ ባህሪ ለቢስኪ ኢኺ ተዋሲእኪ ኣብዛ ን3 ዓመት ዝኸደት። ስለዚ እንታይ ጻዕሪ ኣካይደ ትብሊ? እስኪ እቲ ዝገበርክዮ ጻዕሪ ከመይ ድመስል ነይሩ? ኪኖ ናይ ዳይሬክተር ይኹን ዋላ ናይ ደራሲ ዝተዋህበኪ? ኣልያ። ሰሚረይ እንታይ እስከ ኣነ ንባዕለይ 2019 እየ ጀሚረ። ሕጂ ዳርጋ 2019 ኣብታ ናይ መወዳእታ እየ ተዋሂብያ እታ ስክሪፕት ኣብ ሓደ ዓመት ከይገበርኩ ኣብ ስነ ጥበብ ማለት እዩ። ከምቲ ጀማሪት ምንባረይሲ ከምዚ ምንባዕሲ ኣይፈልጦን እየ ኣይክእሎን እየ። ዋላ ሓደ ሓደ ነይረን ኣርቲስት መሓብስተይ ኣብቲ ላይን ምሳይ ዘለዋስ ከመይ ጌርክን ትነብዓ ገለ እየ ድብለን ነይረ። እታ ስክሪፕት ምስ ተዋሃብክዋ ግን ከም ዝተንበብክዋስ በቃ ጀሚራ ክሳብ ትውድስ ንብዓት እያ። ኦኬ፣ ክሪኣ ኣለኒ። ኣንቢብያ። ሰለስተ ግዜ ኣንቢብያ። ዳርጋ ሰዓት 4 ለይቲ ከዓ ወዲእያ። ኩላ ከንብባ ሓዲራ። ግን እንዳንበብክዋስ ገለ ዓይነት ስምዒት እዩ ዝስማዓኒ ነይሩ። ገለ ክሰርሓ ኣለኒ፣ ክደኽመላ ኣለኒ ኢለ። ግን ሽዑ ምንባዕሲ ከምዚ ደሊኻ ተምፅኦ ገለ ደይኮነስ ስምዒት ምዃኑ ዝፈለጥኩላ ስራሕ እያ። እቲ ናይ ምንባዕ ከማን ዳርጋ ኣብኣ እየ ተለማሚደዮ፣ ኣብኣ እየ ክኢለዮ። ዋላ ምንባዕሲ ስምዒት ምዃኑ ዝፈለጥኩላ ስራሕ እያ። እንድዒ ንዓይሲ ቁሩብ ለውጢ ዝነበራ ስራሕ እያ ከማን ነይራ። እቲ ናይ ምንባዕሲ ኣብኡ ሞር ተኣሽሙ ገይረ። ጻዕሪ ናይ ዳይሬክተር፣ ጻዕሪ ናይ ደራሲ ነይርዎ። ምሻሎ ከምዚ እንዳተሓጋገዝና ኢና ንሰርሕ ነይርና። ንኽመስል ከዓ እሳቶም ከዓ ብጣዕሚ እዮም ሓጊዞምኒ። ካብ ደራሲ ጀሚርካ፣ ዳይሬክተር ጀሚርካ፣ ገለ ኩሉስ ናይ ሓባር ስራሕ እዩ ነይሩ። ሕጂ ኣነ ካብ ብዓቕመይ ከዓ ጽዒረ፣ በታ ንእሽተይ ዘላትና ዓቕምስ ጽዒረ ይብል። ተተዓዊተ ከዓ። እወ፣ ሕጂ ከምዚ እንድሕር ናብ ኣድያም ክትዘዙ ኮይና፣ ኩሉ ክዳውንታ ድዩ፣ ገለ ድዩ፣ ገለ ድዩ ንዓኣ ዝመስል ክኸውን ኣለዎ። ሕጂ መን እዩ ነይሩ ኣይዝክሮን እየ፣ ግን ክንሰርሕ ከለና መጀመርያ ሓፂር ክዳን ገለ ገይረ መፅየ፣ ከምዚ ቆራፂሉ ገለ ገለ ማለት እዩ። ከምኡ ከዓ ኣብ ኤሪ ቲቪ ኣይፍቀድን እዩ፣ ከምቲ ንሕና ንንገሮ ነበርናስ ሙሉእ ክዳን ገለ ኢና ንገብር። ሕጂ ከምኡ ገይረ መፅየ። እዞም ኩለን ክዳውንተይ ሓፂር መፅየ፣ ሒዘ መፅየ። ርኢ ተበልካስ ሓፂር፣ ርኢ ተበልካስ ሓፂር፣ ረብሽ ዓቕሉ ፀቢቡ። ኣቢጎ እዚኤን ኣይኮናንን፣ ሙሉእ ግበሪ ገለ ኢሉኒ። ሽዑ ካብኡ ዳመፃኹ ማይ ጭፍጭፍ ኣይርስዖን እየ። ማይ ጨብጪበ፣ ጨጉረይ ተባላሽዩ ገለ። ድሕሪኡ እተን ዘድልያን ክዳውንቲ ሒዘ ከይደ። እዚኣ ቁሩብ ኣይርስዓን። ከምዚ ምሽ ካበይ ካበይ የምፅኦ ሽዑ ክዳውንቲ ንዓይ ኢሉ። ደሓር መፅየ ቀይረ እያ። ብዙሕ ኣብ ከምዚታት ተዘይኮይኑ፣ ደሓር ከዓ ሓቂ ሓይሽ ንፉዓት ዳይሬክተራት ነይሮሙና። ዋላ ደብሽ ኣይከብደካን እዩ። ከምዚ ከም ሓውኻ ከም መሓዛኻ ስለ ዝኾኑ ኣብ ቅድሜኻ ከምዚ ኣይህውኸካን እዩ። ሕጂ ከይተሸገርና ከምቲ ንዓና ዝመስለና ጌርና ሰሪሕና እዩ። ብፍላይ ኣቢጋይል ማለት እዩ። ቴንኪዩ በዚ ኣጋጣሚ ከማን ብዙሕ ሓጊዞም እዮም። ማሕታ ሃኒ ብስነ ስርዓት ተፀሪቦም እዮም። በቃ ከምዚ ብፍላይ ሃኒ ደይርስዖስ ንስኽን ክትመፃ ከለኽንስ ውይ እዚኤንስ መፅኤን ክበሃል ኣለዎ ገለ ኢሉ ሓንቲ ግዜ 10 ግዜ ይድግመና ነይሩ። በቃ ከምዚኣ ከምዚኣ እንዳበለ። ዋይ ብዙሕ ፀገማት ነይሩ። ኣብ ባና ክሰርሓ ከለኹ መጀመርታ፣ ኣይ ቲንክ ከምቲ ኣነ ዝነብሮ ኣይኮነን እቲ መነባብሮ ናታ ካባይ ኣዝዩ ታሕቲ እዩ ብጣዕሚ ማለት እዩ። ወላ 1000 ግዜ ሓንቲ ነዲኣ ትኹን ሰሪሓ ትኣቱ፣ ንገዛኣ ባዕላ ፀዋሪት ብምንባራ ገለ ኣብቲ ኣመሻሽጣ ናይ ጨጉረይ ይኹን፣ ክዳን ብጣዕሚ ትሽገር። ከምዚ ምሽ፣ እቲ ኩሉ ክዳውንቲ ናትካ ወላ ቁሩብ ፅብቕ እንድሕር ኢሉ ካብ ካልእ ሰብ ትሕት ድበለ ወይ ናይ ቀደም ነበረ ጌርካ ክትዋሳእ፣ ኤንድ ከምዚ እቲ ተውፅኦ ቃላት ከዓኒ ከምዚ ካብ ባና፣ ካብ ዮርካቤል ክወፅእ ኣይክእልን እዩ ከምኡ ዓይነት ቃላት ማለት እዩ። ካብ ባና ግን ከምዚ ኣዝዩ ፍሉይን ጥዑምን ከምዚ መሃሪትን ብምንባራ ብጣዕሚ ብድሆታት ፈጥረለይ ነይሩ። ከምዚ ፅልዋ እውን ገይርለይ ኣብ ህይወተይ ማለት እዩ። ናታ ካራክተር ኣነ ብጣዕሚ እየ ሕጉስቲ። ባይዘወይ ከምዚ ምሽ ብዙሕ ፀገማት እዩ ኣጓኒፍኒ ንዓ ክሰርሓ ከለኹ። ብዙሕ፣ ብዙሕ ኣዝዩ ጨጉረይ ሓንሳብ ሕብሪ ነብሮ ንዓ ኢለ ቲንታ ገብር ገለ ገለ። ኣብ መወዳእታ ግን ከም ዘይውዳእ የለን ብፅቡቕ ዛዚምናያ ማለት እዩ። ሕጂ ምስ ኩሉ ወላ ደብሽ ኣይከብደካን እዩ ገለ ክንሰርሕ ሲ ፎኺስና ደስ ኢልና በዝን በዝን ከይተባሃልና በዝን በዝን ግበራ ከይተባሃልና ከይተኣሰርና ኢና ሰሪሕናዮ። ኣነ መሲለያ ይብል። እንድዒ ካብ ሰብ ድረኽቦ ፊድባክ ከዓ ንኩሉ ክትሕጉስ ኣይትኽእልን ኢኻ። ገለ ክፀርፈኒ፣ ገለ ክንእደኒ ይኽእል እዩ። ኣብ ማጨሎ ፊልም ኣብዛ ዝሰራሕክያ እንታይ ከሲብኪ? ልዕሊ 100 ዝኾኑ ተዋሳእቲ ዝተሳተፉላ እያ። ስለዚ እንታይ ከሲብኪ? ፍቕሪ። ፍቕሪ፣ ክብረት፣ ሓልዮት። ብጣዕሚ ብዙሕ ነገር። ብኩሉ ነገር ረቢሐ። ኣብ መንገዲ ብጣዕሚ ክብረት ይድበካ ሰብ። ናይ መወዳእታ ዝበዝሑ ሰባት ከምዚ ምሽ፣ ክረኽቡኻ ከለውስ ገሊኦም እንዳሓርቁ ገለ ምሽ ኣለዉ፣ ፀልኡኻ ገለ ገለ። ዝበዝሑ ብጣዕሚ ኢና ነታ ካራክተር ባና፣ ባና ገለ። ዝበዝሕ ሽመይ ሕጂ ባና እዩ ገለ ይብለና ሰብ ኣብ መንገዲ። ዮርካቤል ዝፈልጠኒ የለን። ወላ ቅድሚ እዛ ፊልም ሲል እንታ ሰሪሐ እምበር በዛ ፊልም እዚኣ እየ ተፈሊጠ። እንዴ፣ ከምዚ ምሽ ብዙሕ ነገር እየ ከሲበ፣ ወላ ብገንዘብ ድዩ ገሊኦም ድኻታት ናይ ብሓቂ መስሎም ካብ ደገ ሰድልካ። ብጣዕሚ እየ ዘመስግኖም ንኩሎም ማለት እዩ። Thank you። ቀዳማይ ነገር፣ እዞም ኩሎም ትብሎም ዘለኻ ሕሰቦም፣ በዓል ቴዲ፣ ሲዱ፣ ፌቡ ገለ፣ ኩሎም ብሓፈሻ በዓል ሹሹ ገለ፣ ምስዚኦም ከማን ተራኺበ። ከም ሓደ ስድራ ኮይና ኣብ ሓደ ዓራት ደቂስና ንኸይድ ነርና። ፍቕሪ ማሕታ ንዓና መሓዛና ድዩ ወላ መሳርሕትና እንድዒ፣ ብዓብዪ ዝኸሰብክዎ ፍቕሪ እዩ። ምስ መሳርሕቲ ማጨሎ ጥራሕ ዘይኮነስ ወላ ምስ ህዝቢ ማለት እዩ። ማጨሎ ብዓብይስ ዓቢ ፍቕሪ ጠሚረ ምስ ህዝቢ ብዙሕ ርክብ ገይራ። ስለዚ ማራ ፍቕሪ ከሲበ፣ ልዕሊኻ ሰባት ኩሎም ጥዑማት ሰባት ከሲብና። በቃ የሕዋት ኮይኑ ስማዓካ፣ ኣብ ሓደ ዓራት ትድቅስ ገለ እንድዒ፣ ማራ ደስ ዝብል ህይወት ሕሊፍና። ዝድገም ከማን ኮይኑ ይስማዓኒ ኣነ ማጨሎ እንድዒ በቃ እንድዒ። እንታይ እሞ ክብለካ እየ፣ ከምዚ ብዓቢኡስ ሰባት ኢና፣ ብዙሕ ነገር ክትጋራጮ ትኽእል ኢኻ። ነገራትካስ ኣብ ጣውላ ኮፍ ኢልካ ክትፈትሖም ከም ትኽእልሲ ኣብ ማጨሎ ርእየዮ እየ። ብዙሕ ነገር ማለት እዩ። ከምዚ በብዝኸድካዮ ደይኮነሲ ተኣኪብካስ፣ ምሽ ንዓስከስኻ ንዓስከስኺ ገለ ተባሂልካስ ኣብ ሓደ ነገር ብዙሕ ሽግራት ክፍታሕ ከም ዝኽእል፣ ክትረዳዳእ ከም ትኽእል ፈሊጠ እየ። ብዓብዩ ፍቕሪ ኣሎ፣ ክብረት ርኤ። ኣነ ኣብ ነንሕድሕዶም ዘለዎም በዓል ቴደይ፣ ሲዱ፣ ስዒደይ ገለ መለሲ ንዓይስ ሓደ ነገር ኣብፂሑኒ እዩ። ሓደ ደረጃ ካብቲ ዝሰራሕክዎ ደይኮነስ በቲ ናይቲ ናቶም ዲሲፕሊን ከኣስ ኣብ ሓደ ነገር ምስኦም ዝተኣሽሙ ኮይደ እየ። ኣብ ሓደ ዝበፃሕካ ኮይኑ እዩ ዝስማዕ። ኣይበፃሕክዎን ግን እሶም ምህላዎምሲ ንዓይስ ሓደ ዓቢ ብልጫ እዩ ነይሩ። በቃ ንሓደ ነገር ዘሰጋግር እዩ ነይሩ። ማዕረ ክንደይ ዕቤት ከተንፀባርቕ ትምነዪ? ኡፍ፣ ከመይ እሞ ክብለካ እየ? ብዝኾነ ኣነ ናተይ ራእይ ኣለኒ። እዚ ራእይ እዚ ከዓ ካብ ኤርትራ ሓሊፈስ ኣብ ካልእ ክኾርዓሉ ክረኣየሉ ድደሊ። ከምኡ ገይረ ክንፀባረቕ ደሊ። ካባና፣ ካብ ህዝብና፣ ካብ ኤርትራ ሓሊፉ ማለት እዩ። ከምዚ ማጨሎ ኣብ ዓለማ ፀዊዓቶ ደላ ወይ ኣብ ኣፍሪቃ ፀዊዓቶ ደላ ኣነ ከዓ ከምኡ ክኸውን ደሊ። ሕራይ ራሄል፣ ኣብ ግዜ ስእሊ ምስቲ ምሳኺ ሓቢሩ ዝሰኣል ዝነበረ ገረመስቀል ገሬ፣ ንሱ እቲ ዘውፅኦም ዝነበረ ቃላት ላሃጅኡ፣ ንኣብነት ቤቱ ዶ ገለ ዝብለኪ ዝነበረ፣ ኣብዚ ከመይ ተቐባል ነይርዎ? ከመይ ትስሕቂ ነይርኪ? ብፍላይ ድማ ኣብ ግዜ ስእሊ እስከ ብዛዕባ ዕልልና። ሰሚር ሓወይ፣ ብጣዕሚ ስሕቕ እየ ነይረ፣ የሸግሮም ነይረ። ስለ ካብ ቴዲ ድወፅእ ዝነበረ ዋላ ኣዘራርብኡ ገለ ከምቲ ንሪኦ ነበርና ብጣዕሚ የስሕቐኒ ነይሩ። ሰምሃርን ንያትን ዘመሳስል ነጥቢ ወይ ባህርያት ኣለወን ዶ? ወለወን። ነዲኣ ብጣዕሚ እያ ተፍቅራ። ኣነ ንማሜ ከዓ ብጣዕሚ እየ ደፍቅራ። ብጣዕሚ እየ ደፍቅራ፣ ብጣዕሚ እየ ደኽብራ። ማሜ እንቋዕ ሓጎሰና ከዓ። እዋይ፣ ቁሩብ ነንእሽተይ ኣብ ባና ከምዚ ትርር ኢላ እያ፣ ብጣዕሚ እያ ተራር። ምስ ሰብ ሕውስቲ ኣይኮነትን፣ ንዘለዋ ጸገማት ባዕላ ትፈትሖ እያ። ብጣዕሚ ሰብ ኣይትደልን እያ ኣብ ህይወታ ማለት እዩ፣ ተረዲኻኒ? ነቲ ዘለዋ ሽግራትሲ ባዕላ ካብ ኣዲኣ ከማን ኣይትጽበን እያ፣ ወይላ እውን ካብቲ ደጋፍዐን ዝነበረ ኣኮኣ እውን ኣይትጽበን እያ። ባዕላ ንህይወታ ትመርሕ ሰብ እያ። ኣነ ብደገፋት ናይ ስድራይ፣ ብደገፋት ናይ ካልእ ዝናበር ሰብ እየ። ባና ግን ከምዚ ብዙሕ ነገር ኣብ ጠባይ ከኣኒ ቀቁርብተይ ኣብቲ ትሪ ብምህላውና ደመሳስል ህልወና ኸውን እምበር ኣዝያ ብልጽቲ ሰብ እያ። ካብቲ ወላ ከም ካስት ክብለካ ከምዚ ምሽ ካብቲ ብምሉኡ ኣብ ማጨሎ ዝነበረ ካስትታትሲ ከምዚ ምሽ ኣዝያ መጀመርታ ከምዚ ኖርማል ገለ ትመስሎ ትኸውን ንዝኾነ ሰብ፣ ግን ብጣዕሚ ኣዝያ ስማርት ዝኾነት ክስታይ እያ ነይራ እታ ካራክተር። ሕጂ ብዙሕ ክንደኣ ክመጽእ ይከልኒ፣ ግን ናታ ጽልዋታት ኣለኒ ከምኣ ክኸውን። ይራኸባ ድየን? እዋይ፣ ኣይራኸባን እየን። ኣይራኸባን እየን። ኣይራኸባን እየን ፍጹም። ብሕጽር ዝበለ ቤቱ ግለጽያ። ቤቱሲ ብፍላይ ኣብዚ መወዳእታ ዝነበረ ብጣዕሚ እያ ተደንግጸኒ ነይራ። ምስቲ ምስ መሓዛኣ ዘጋጠማ ሽግራት ማለት እዩ። ብነብሰይ ኮይነ ክሓስቦ ከለኹ ማራ ይሓርቕ ነይረ። ትዝታ ትገብረላ ነበረት፣ ደሓን ዶ ከምዚ ዶ መሓዛኣ ከምኡ ትብላ ዝነበረት ገለገለ ክሪኦ ከለኹ ይሓርቕ ነይረ። ብጣዕሚ ኣይጻወሮን እየ ነይረ። ከም ራሄል ተትኸውን ነይረስ ኣይምተጻወርክዎን ነይረ። ቤቱ ግን ብጣዕሚ ዓቕሊ ዘለዋ ሰብ፣ ዓቕላ ኣርኢናዮ። ኣብ መወዳእትኡስ ወኒናቶ ንገሬ ተዓዊታትሉ ማለት እዩ። ስለዚ እቲ ዓቕላስ ርኢናዮ ኢና። ሕጂ ኣነ ራሄልን ቤቱን ክንደየናይ ከይመሳሰላ። ዋይ፣ ዋላ ሓንቲ የብለን። ከመይ? እዋ፣ ኣነ ብዙሕ ውዕይቲ ኣይኮንኩን። እንድዓ ዝያዳ ንሶም ትፈልጡኒ። ኣዱ ውዒ ኢለያ። ደሓር ከዓ ኣነስ ከምኡ ገይረ ኣይምጨከንኩን ንመሓዛይ። ስስዕቲ ከዓ ኣይኮንኩን ብዓብዩ። ስስዐ እያ። ትካል ክፈተለይ ክትብል ቅድሚ መርዑስ ስስዐ ምበልኩ ኣነ። ዘመሳስል የብለንን። ከምዚ ዓይነት ናይ ማጨሎ ኣዋርድ እንታይ ሓላፍነት ተሰክመኪ ኣብ ካልኦት ትሰርሕዮ ዓይነት ፊልም? ዓቢ ሓላፍነት እዩ ከስክመኒ። ማለት ኣብ ከምዚ ዓይነት ስራሕ ሰሪሕካ ጸኒሕካ ክሳብ ክንድዚ ዓይነት ሓላፍነት እዩ። እዚ ሓሙሽተ ሕጹያት ተዋሳኢት ተባሂለ ክጽዋዕ ከለኹ፣ I think ይተዓወት ኣይተዓወት ብዘየገድስ፣ ግን እቲ ዘሐጉሰኒ ነገር ካብተን ሕጹያት ኮይነ ክጸንሕ ከለኹ ንዓይ ዓቢ ሓላፍነት እዩ ደሰክመኒ። ኣብ ዝመጽእ ስርሐይሲ ካብዚ ንላዕሊ እምበር ካብዚ ታሕቲ ከይሰርሕሲ ከምዚ ሓላፍነት የሰክመኒ ማለት እዩ። ዓቢ ነገር እዩ ሰሚር ሓወይ፣ ማለትሲ ከምዚ ተገይሩ ይፈልጥን እዩ። ንመጀመርታ ግዜና ከምኡ ከምዚ ክብሪ ንሪኦ ዘለና፣ ከምቲ ኣብ ማጨሎ ኩሉ ነገራት ዝነበረ፣ ካብ መገሻ ጀሚርካ ድዩ ኩሉ ብሓፈሻ ዝግበር ዝነበረስ ትፈልጦ ኢኻ። ሕጂ ኩሉ ነገር ከምኡ ክኾነልናስ ንደሊ፣ ዋላ ኣብ ዝኾነ ፊልም ገለስ ከምኡ ምትሕውዋሳት ክኾነልና ንደሊ፣ ከምዚ ዘሎ ሕጂ ዝግበር ዘሎ ኣዋርድ ክኾነልና ንደሊ፣ ምሻሎ ነንሕድሕድካስ ትወዳደር ማለት እዩ፣ ስራሕካ ይዓቢ። እዋይ፣ ኣበርቲዐ ንኽሰርሕ እዩ ብዓቢኡ። ማለተይሲ ከምዚ ኣነ ንበዓል ሲዶን እንዳረኣኹ እየ መፅየ። ማለት እቲ ናተን ናይ በዓል ሲዱ፣ ደሴተይ ገለ መለስ ዓቢ ነገር እዩ ንዓይ። ማለትሲ እቲ ዲሲፕሊነን ገለ በቲ ናተን ላይን ክኸይድ እየ እደሊ። ብተወሳኺ እንተ ደኣ ሃልዩ ኮይኑ እውን ከምዚ ክገብሮ እየ ድደሊ ማለት እዩ። ብዓቢኡ ኣብ ስራሕ እዚ ትሕት እንተኢልካ፣ ንነብስኻ እንተመሲልካ፣ ከምዚ ኣብ ሜድያ ምርኣይ ማለት ዋላ ሓንቲ ነገር ኣይኮነን። ከምዚ እቲ ንዓኻ ምምሳልካ፣ ንሕብረተሰብ ምምሳልካ ንሱ እዩ ሓደ ዓቢ ብልጫ። ከምዚ ዋላ ደኺምካ እውን እኮ ብብዙሕ ነገር ነቲ ሕብረተሰብ ዘይትመስል እንተኾንካ፣ ንነብስኻ ዘይትመስል እንተ ደኣ ኮንካ፣ ዋላ እዚ ዝበሃል ዘሎ እውን ኣይትረኽቦን ኢኻ። ከምዚ ሕጂ ኣነ መዓት ብዙሕ ነገር እዩ ዝጽበየኒ፣ ብዙሕ ነገር ኣብ ዝበጻሕኮ የብለይን። ሕጂ እየ ዝጅምር ዘለኹ፣ ከማን ማራ እየ ዕድለኛ። ምስ በዓል ሲዱ ደሴተይ ገለ ምስርሐይ፣ ብዓቢኡ ምስቶም ዓበይቲ ኣርቲስት ኣብቲ ኣዋርድ ገለ ኖሚኔት ኮንካ ምምጻእካ ገለስ ንዓይስ ሓደ ዓቢ ነገር እዩ በቃ። ግን ዝያዳ ክሰርሕ እዩ ዘተባብዓኒ። ብሕጂ እውን ብዙሕ ክንሰርሕ ኢና። ኣምላኽ ዕድመን ጥዕናን ይሃበና። ኣብዚኣ ኩላህና ክንልዕል እምበር ክንትሕትሲ ንደልን ኢና። ከመይ ገይረ ካብዚ ንላዕሊ ብዓቢኡ ንህዝቢ ማለት እዩ፣ እቲ ንዓና ክብል ታሽሙ ዝገብር ዘሎ፣ ሰንበት ሰንበት ማጨሎ ክንሪኣ ክብል ስራሕ ገዲፉ ክኸይድ እየ ኣነ ድሪኦ ሰብ፣ ካብ ኣብ ገዛና ከይተረፈ ማለት እዩ። ሕጂ ከምዚ ዓይነት ተስፋ ገይሩለይ ዝጸንሐ ሰብ፣ ወላ እውን ኣብ መንገዲ ብጽቡቕ ፍሽኽታ ክቕበለኒ ዝጸንሐ ሰብ፣ ከመይ ገይረ ካብኡ ንላዕሊ ከብሎ እየ ዝሓስብ። ከቢድ እዩ እቲ ሓላፍነት ደኣ። ከምዚ ተበጊስዎ ዘሎ ንስነ ጥበብ ሃገርና ንምዕባይ ንሕና ብፍላይ ዘን ንኣሽቱ ብጣዕሚ ክንጽዕር ኣለና። ማለትሲ ንሕናስ ምስተን ትርእየና ኣለኻ፣ ምስተን ኣዴታትና የሕዋትና፣ ምስተን ዓበይቲ ኢና ተሰሪዕና ዘለና። ብጣዕሚ ሓበን ዝስምዓና ማለት እዩ። በርከስ ንሕና ከመን ኣይጸዓርናን፣ ግን ምስአን ረእዮ ንወዳደር፣ ምስአንሲ ተሓጺና ኣለና ማለት እዩ። ሕጂ ንዕኡ ንምዕባይ፣ ነቲ ስነ ጥበብ ሃገርና ንምዕባይ ንሕና በቃ ብጣዕሚ ክንጽዕር ኣለና። ንዕአን ናተን ረአ ኮይና ንዕአን እንዳረኣና ነቲ ስነ ጥበብ ክንዕብዮ ይላቦ ኣነ። ከማን ኣብ ታሕቲ ከለኻ ምስ ኣርከብካዮ እዩ ዝኸፍእ። ካብ ኣብ ታሕቲ ከለኻሲ ኣብኡ ምስ በጻሕካ ናብቲ ዝኸበደ ስለ ትሰግር ዘለኻ ከቢድ ሓላፍነት ትጽበየኒ ኣሎ እብል ኣነ። ኣብ መወዳእታ በዚ ኣጋጣሚ እዚ እተሕልፍዮ መልእኽቲ ክትጠቕስልና? ንኹልኹም ኣባላት ማጨሎ፣ ብፍላይ ከኣ ንዓኻ ቴንኪዩ እሞ ሰሚር ሓወይ። መጀመርታ ከምዚ ኢልና ኣብ መወዳእታ እዚ ደረጃ እዚ በጺሕና፣ ከምዚ ጌርና ዓቢ ሴረሞኒ ከፊትና ክነብዕል ዝገበረና ኣምላኽ ክብርን ምስጋናን ንዑ እየ ክምስግኖ ዝደሊ። ንኣስታት 3 ዓመት ማለት እዩ። ከምዚ ምሽ ደኺምና ከይበልና፣ እቶም ዳይሬክተራትና፣ ካሜራማናትና፣ ኩሎም ብምልኦም ደራስትና ደበሳይ ወልዱ ብጣዕሚ እየ ደመስግኖም ማለት እዩ። እንኳዕ ሓጎሰና በቃ። እንኳዕ ሓጎሰኩም ኩላትኩም። ከምዚ ዝረኣናዮ ማጨሎ ናይ ደብሽ ጥራሕ ኣይኮነን፣ ናይ ኩላ ህዝቢ ማጨሎ እያ ነይራ። ንኹሎም ኣባላት ማጨሎ፣ ንኹሎም ስድራ ቤት በቃ እንኳዕ ሓጎሰኩም፣ እንኳዕ መወዳእትኡ ኣርኣየና። ነቲ ጎን ጎንና እንዳወገየ ካብ እግርና ተረፈ ስዒደይ ከኣ እግዚኣብሔር ኣምላኽ መንግስተ ሰማይ የዋርሶ። ስዒደይ ኣብዚ በጺሕና ኣለና፣ ድሕሬኻ ኮይኑ እምበር ክብሎ እየ ዝፈቱ። ብሓፈሻ ከኣ ንኹሉ ህዝቢ ኤርትራ ሞር ኣነ ካብ ኮመንት ካብኡ እየ ዝጽበ ነይረ። ንሱ ጃጅ ክገብረና እዩ ከኣ ድፈቱ። ግን ካብ ኮነ ደሓነይ ክርእይዎ እዮም። እንቋዕ ሓጎሰና ግን ብሓፈሻ በቃ ንኹልና እንቋዕ ኣብቅዓና። እዚ ኣዋርድ እዚ ከኣኒ ተጀሚሩ ኣሎ። ብዝጸፈፈ ነገር ከምዚ ሞር ካብዚ ብዝበለጸ ኣካይዳ ክቐርብ ደስ ይብለኒ። ሕጂ ብተኣሽሙ እዩ ደሎ። ከምዚ ዓበይቲ ንኣሽቱ፣ መንእሰያት ተስፋ ዘለዎም እንዳበሉ እዮም ፈልዮም ደለዉ። በቲ ልክዕ ኣካይዳ ናይቲ ኣዋርድ ብምሽ ተራእዩ፣ ክስራሓሉ ደስ ይብለኒ ንዓይ። ከምዚ ዋላ እቲ ሓንቲ ሲን ኣትዩ ዘሎ ናብኡ ፎከስ ክንገብረሉ ክንክእል ኣለና። ከምዚ ዮርካቤልሲ ከምዚ ኢላ ኣብ ዝለዓለ ደረጃ፣ ወላ ኣብቲ ዝለዓለ ጫፍ ናይቲ ደረጃ ኣይትብጻሕ፣ ግን ኣብ ዓይኒ ናይቲ ህዝቢ ወይ ኣብ ዓይኒ ናይቲ ጽቡቕ ነገር ኣትያ ብምህላዋ ሳላ ናቶም ኩሎም ጻዕሪ እዩ። ወላ እዚ ኣብ ሓሙሽተ ሕጹያት ምእታወይ ናተይ ጻዕሪ ኣይኮነን። ወላ 1000 ግዜ ናተይ ጻዕሪ እንታይ ድበሃል ሃልዎ፣ እቲ ዝበዝሐ ግን ናቶም ጻዕሪ እዩ። ከመስግኖም እደሊ በዚ ኣጋጣሚ። ነተን ምዕባየይ ካባይ ደዓብያ ደለዋ ኣክተራት ተዋሰእቲ ማለት እዩ ናይ ኤርትራ ከኣኒ ከምዚ ምሽ ካብአን ብዙሕ ነገር ኢኻ ትወስድ። ኣይ ቲንክ ምስአን ንመጀመርታ ግዜ ሰሪሐ እየ። ገለ ብዙሕ ነገራት ተማሂረ እየ ካብአን። ብጣዕሚ እየ ከምዚ ምሽ ኣሎ፣ ኣብ ኩሉ ግዜ ኣብ ህይወትካስ ልዕሌኻ ክህሉ ብጣዕሚ እዩ ጽቡቕ። ምክንያቱ ካብኡ ብዙሕ ነገር ኢኻ ትመሃር። ካባይ ከኣ እተን ትሕተይ ደለዋ ተዋሰእቲ ድማ ከምዚ ምሽ ተጽዒርካ ዝኾነ ነገር ደይርከብ ነገር የለን። ካልኣይ ከምዚ፣ እንታይ እሞ ክብለካ፣ ብጣዕሚ እየ በቃ ከመስግኖም ዝደሊ ንብምልኦም። ብኸምዚ፣ ብናይ ከምዚ ኢንተርናሽናል ብኸምኡ ኢና፣ ብኸምኡ ዓይነት ኣካይዳ ዘለዎ ኣዋርድ ክንራኸብ ከኣ ተስፋ እገብር። እንኳዕ ሓጎሰና ብዓወት፣ ብፍቕሪ፣ ምሽ ሓደ ምስ ሓደ ከይተጸዋወገ ወዲእናዮ፣ ስድራ ኮይና። ከምዚ ንኣብነት ሕጂ እዛ ገዛ ስድራ እንዳ ዮሃንስ ትበሃል፣ ስድራ እንዳ ማጮሎ ኮይና። እንድዒ፣ እንኳዕ ሓጎሰና ኩላትና፣ ዋላ በዚ ኣጋጣሚ ከማን ዊንቲ፣ እንኳዕ ሓጎሰኪ። ሓንቲ ቂር ትብለኒ ስዒደይ ኣብዚ ምሳና ዘይምህላው እያ። ግን ደሓን። ስነ ጥበበኛ ራሄል ሃይለ፣ ነዚ ተሓጺኽዮ ዘለኺ ብዓወት ክንሪኦ ድማ ተስፋ እገብር። ብሓፈሻ ንኩልኽን ተወዳደርቲ ዓወት እየ ዝምነየልክን። ቴንክ ዩ ሰሚረይ፣ ቴንክ ዩ። ኦልራይት።